ሰላም፣ ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ብሪጣንያ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ተመስሪቱ። ኣብ ንዞባ ጊንዳዕ ህዝቢ ኣብ ምዕቃብ ሕሩም ሕዛእቲ ኣበርክቱ ከዕዝዝ መዘኻኸሪ ቀሪቡ። ኣብ ንኡሳን ዞባታት ማይምነን ኣስማጥን በረድ ዝተሓወሰ ብርቱዕ ዝናብ ጉድኣት ኣውሪዱ። ብደረጃ ዓለም ሓድሽ ዝለዓለ መጠን መልከፍቲ ኮሮና ቫይረስ ተመዝጊቡ። ዜና ብዝርዝር። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብሪጣንያ ብ9 ሓምለ ኣብ ከተማ ለንደን መስራቲ ጉባኤኡ ኣቃኒዑ። ኣብቲ ወከልቲ ኣባላት ዝተረኽብሉ ጉባኤ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ንኣገዳስነት ምምስራት ማሕበር ብምግላጽ ብወገን ኤምባሲ ዘድሊ ደገፍን ምትሕብባርን ከም ዝግበረሉ ኣረጋጊጹ። ኣምባሳደር እስቲፋኖስ ኣስዒቡ፣ ኣብ ብሪጣንያ ዝነብሩ ኤርትራውያን ነቲ ጨንፈር ንምሕያልን መደባቱ ብኣድማዕነት ንምትግባርን እጃሞም ከበርክቱ ጸዊዑ። ተሳተፍቲ ኣብ ዕላማታትን ዕማማትን ማሕበር ድሕሪ ዘካየዶ ዘተ ኣካየዲት ኣካል መሪጾም። ኣብቲ ጉባኤ ንመበገሲ ንጥፈታት ማሕበር ዝውዕል 2700 ፓውንድ ከም ዝተዋጽአ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ሽወደንን ጀርመንን ኣብ ዝርከበን ሃገራት ንጡፋት ጨናፍር ከም ዘለዎ ዝፍለጥ እዩ። ነበርቲ ንኡስ ዞባ ጊንዳዕ ኣብ ምዕቃብ ሃገራዊ ሕሩም ሕዛእቲ ኣበርክቶኦም ከዕዝዙ ኣመሓዳሪ እቲ ንኡስ ዞባ ኣቶ ዑመር የሕያ ምስ ወከልቲ ህዝቢ ኣብ ዘካየዶ ርክብ ኣዘኻኺሩ። ኣቶ ዑመር ኣብ ርክቡ ኣብቲ ንኡስ ዞባ ዝርከብ ሕሩም ሕዛእቲ ንምዕቃብ ነበርቲ ከካይድዎ ዝጸንሑ ውሁድ ስራሕ ድሕሪ ምምስጋን፣ ኣብዚ እዋን እዚ ዝረአ ዘሎ ገለ ጥሕሰታት ንምግታእ ሓባራዊ ጻዕሪ ክሕይል ጸዊዑ። ተሳተፍቲ ብወገኖም ብማእከልቲ ሕዛእቲ ንዝሓልፉ ጓሶት ምክትታል ክግበረሎም፣ ብኣርባሕቲ ንህቢ ዝእጎድ ሓዊ ክግታእ፣ ብርሰት ኣግራብ ክከላኸሉ ዘኽእል ተተካኢ ጸዓት ክቕረብ ዝብሉን ካልኦት ለበዋታትን ርእይቶታት ኣቕሪቦም። ኣብ ዝሓለፈ ቀረባ መዓልታት ኣብ ዞባ ደቡብ ንኡስ ዞባ ማይምነን ዞባ ዓንሰባ ንኡስ ዞባ ኣስማጥን ዝወቕዐ በረድ ዝተሓወሰ ብርቱዕ ዝናብ ኣብ ዘራእትን ጥሪትን ጉድኣት ኣውሪዱ። ኣብ ንኡስ ዞባ ማይምነ ብ9 ሓምለ ኣብ ምምሕዳር ከባቢ ዓዲ ናላ፣ ብ6 ሓምለ ድማ ኣብ ምምሕዳር ከባቢ ዓዲ መርሆ ዝሃረመ ዝናብ ኣብ ናይ ኣዝመራ ዘራእትን ናይ ሕርሻ መሬትን ጉድኣት ኣውሪዱ። ኣብ ዓዲ መርሆ ብተወሳኺ ኣብ ልዕሊ ብጸሓያዊ ጸዓት ዝሰርሕ ቀረብ ማይ ከፊላዊ ዕንወት ክወርዶ እንከሎ፣ ዚንጎ ቤተ ክርስቲያን ከም ዝተቐንጠጠ እቲ ደንጉዩ ዝበጽሓና ሓበሬታ ብተወሳኺ ኣረዲኡ። ኣብ ዞባ ዓንሰባ ንኡስ ዞባ ኣስማጥ ድማ ብ8 ሓምለ ዝወቕዐ በረድን ህቦብላ ዝተሓወሰ ብርቱዕ ዝናብን ኣብ ሕርሻን ጥሪትን ጉድኣት ኣውሪዱ። ብመሰረት ዝተረኽበ ሓበሬታ፣ ምምሕዳር ከባቢ ኣስነዳ ተዘሪኡ ዝነበረ 20 ሄክታር ብውሕጅ ክበርስ እንከሎ፣ ዓሰርተታት ጥሪት በቲ ውሕጅ ከም ዝተወስዳ ክፍለጥ ተኻኢሉ ኣሎ። ኣብ ዝሓለፈ ወርሒ ሰነ ኣብ ጃንን ኦሮታን ንኡስ ዞባ ኣስማጥ ከምኡውን ኣብ ሓልሓል ዝወቕዐ ብርቱዕ ዝናብ ኣብ ትካላት ትምህርቲ ከፊላዊ ዕንወት ምውራዱ ዝዝከር እዩ። ኣብ ዝሓለፈ 24 ሰዓታት ብደረጃ ዓለም ዛጊት ካብ ዝተመዝገበ ዝለዓለ መጠን ሓድሽ መልከፍቲ ኮሮና ቫይረስ ከም ዝተመዝገበ ጸብጸባት ጥዕና ኣነጺሮም። ኣብዚ ዝተጠቕሰ ሰዓታት ምስ ዝተመዝገበ ልዕሊ 237,000 ሓድሽ መልከፍቲ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 12.7 ሚልዮን ክብ ኢሉ ኣሎ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ዕለታዊ ኣስታት 5,000 ኮይኑ ይቕጽል ከም ዘሎ ዘነጸሩ እቶም ጸብጸባት፣ ኣብዚ እዋን እዚ ልዕሊ 565,000 በጺሑ ከም ዘሎ ተፈሊጡ። ኣብ ዝሓለፈ 24 ሰዓታት ዝለዓለ መጠን ሓድሽ መልከፍቲ ዝተመዝገበለን ሃገራት ኣሜሪካ፣ ብራዚል፣ ህንድን ደቡብ ኣፍሪቃን እየን። ብመሰረት ጸብጸባት ጥዕና፣ ጠቕላላ ቁጽሪ ዝተለኽፉ ኣብ ኣሜሪካ ኣስታት 3.3 ሚልዮን፣ ኣብ ብራዚል ልዕሊ 1.8 ሚልዮን፣ ኣብ ህንዲ ድማ ልዕሊ 822,000 በጺሑ ኣሎ። ቁጽሪ ዝሞቱ ድማ ኣብ ኣሜሪካ ልዕሊ 136,000 ሰባት ክኸውን ከሎ፣ ኣብ ብራዚል ልዕሊ 70,500፣ ኣብ ህንዲ ድማ ልዕሊ 22,000 ምዃኑ ጸብጸባት የነጽሩ። ብኻልእ ወገን ድማ ብመጠን መልከፍቲ ኮሮና ኣብ ራብዓይ ደረጃ እትርከብ ሩስያ ካብ ዝመጽእ 15 ሓምለ መዕርፎ ነፈርታ ንኣህጉራዊ በረራ ክፉት ክኸውን ብመንግስቲ እማመ ቀሪቡ ከም ዘሎ ተገሊጹ። ኣብ ሩስያ መጠን ሓድሽ መልከፍቲ ምንቁልቋል እኳ እንተዘየርኣየ፣ ኣብያተ መግብን ማእከላት ስፖርታዊ ንጥፈታትን ግን ከም ዝተኸፍታ ተፈሊጡ። ኣብ ሩስያ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 6,600 ሓድሽ መልከፍቲ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት 714,000፣ ናይ ዝሞቱ ድማ ልዕሊ 11,000 በጺሑ ከም ዘሎ ተፈሊጡ። መንግስቲ ሱዳን ምኽንሻብ ደቂ ኣንስትዮ ዝእግድ ሓድሽ ሕጊ ኣውጺኡ። ብመሰረት እቲ ሕጊ፣ ምኽንሻብ ደቂ ኣንስትዮ ኣካል ጓል ኣንስተይቲ ዘጉድልን ጥዕናዊ ጸገማት ዘስዕብን ገበን ብምዃኑ፣ ኣብ ልዕሊ ፈጸምቱ ክሳብ 3 ዓመት ማእሰርቲ ከም ዝብየን ተፈሊጡ ኣሎ። ብዘይካዚ፣ ኣብቲ ገበን ንዝነጥፉ ሞያውያን ጥዕና ዝተረረ መቕጻዕቲ ክወሃብ፣ ተመሳሳሊ ንጥፈታት ከካይዳ ዝጸንሓ ትካላት ጥዕና ድማ ክሳብ ናይ ምዕጻው ስጉምቲ ከም ዝወስደለን ተፈሊጡ ኣሎ። ሚኒስትሪ ፍትሒ ሱዳን ኣብ ዝሃቦ መግለጺ፣ እቲ ውሳነ ዝተወስደ ኣባላት ካቢነ ድሕሪ ዘቕረብዎ ጻውዒት ምዃኑ ተፈሊጡ። 9 ካብ 10 ደቂ ኣንስትዮ ሱዳን ኣብ ንኡስ ዕድሚአን ንምኽንሻብን ምስፋይ ርሕምን ከም ዝቃልዓ ጸብጻባት ሕቡራት ሃገራት የነጽሩ። ምኽንሻብ ደቂ ኣንስትዮ ኣብ ሓያለ ሃገራት ኣፍሪቃ ከም ባህልን ልምድን ተወሲዱ ብልዑል መጠን ከም ዝትግበር ዝሓበሩ ጸብጻባት፣ ብሰንኩ ኣማኢት ኣሽሓት ደቂ ኣንስትዮ ኣደዳ ስንክልናን ናይ ወሊድ ጸገማትን ከም ዝኾና፣ ስነ ኣእምራዊ በሰልኡ እውን ብቐሊል ከም ዘይሃስስ ንምፍላጥ ተኻኢሉ ኣሎ። ፕረዚደንት ማሊ ኢብራሂም ባባከር ኬይታ ኣብ ሃገሩ ተፈጢሩ ንዘሎ ፖለቲካዊ ቅልውላው ንምህዳእ ምስ ተቐናቐንቲ ሰልፍታት ክዝቲ ቅሩብ ምዃኑ ገሊጹ። ፕረዚደንት ኬይታ እቲ ኩነታት ብዘተ ጥራይ ከም ዝፍታሕ ብምግላጽ፣ መራሕቲ ናይተን ሰልፍታት ነቲ ዝካየድ ዘሎ ናይ ተቓውሞ ሰልፊ ደው ንምባል ተርኦም ክጻወቱ ጸዊዑ። ነቲ ናይ ተቓውሞ ሰልፍታት ንምህዳእ ንገለ ካብቶም ኣብ ባይቶኣዊ ምርጫ ዘይተዓወቱ ተወዳደርቲ ኣባላት ባይቶ ክገብሮም ምዃኑ ፕረዚደንት ኬይታ ዝሓለፈ ቀረባ መዓልታት ቃል ምእታዉ ዝፍለጥ እዩ። ኣብ ዝሓለፈ ወርሒ መጋቢት ኣብ ማሊ ኣብ ዝተኻየደ ባይቶኣዊ ምርጫ ፕረዚደንት ኬይታ ዝመርሖ ሰልፊ ከም ዝተዓወተ ላዕለዋይ ቤት ፍርዲ እታ ሃገር ሓቢሩ። እንተኾነ ግን ኣብቲ ውጽኢት ምድንጋር ከም ዝነበረ ዝገለጹ ተወዳደርቲ ናይ ተቓውሞ ሰልፍታት ከም ዝወደቡ ጸብጻባት ይሕብሩ። ብሰንኪ እቲ ንሓያሎ ሳምንታት ዝቐጸለ ሰልፊ ኣብታ ሃገር ንዝጸንሐ ኩሉ መዳያዊ ቅልውላው መሊሱ ከም ዘጋደዶ ናይ ቀረባ ተዓዘብቲ ይገልጹ። ዝኸበርኩም ሰማዕትና፣ ዜና በዚ ይፍጸም።